ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ካልኣይ ናይ ሞኒመንት ውድድር ናይዚ ዓመት ዝኾነ ዙር ፍላንደርስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብክብሪ ዝዕድም ኣሚር ዓሊ። ካልኣይ ናይ ሞኒመንት ውድድር ናይዚ ዓመት ዝኾነ ዙር ፍላንደርስ ሰንበት 5 ሚያዝያ ንመበል 110 ግዜኡ ተኻይዱ። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 278.2 ኪሎ ሜተር ዝርሕቀት ውድድር ንምሽፋን እዮም ኣብ መበገሲ ሕንጻጽ ተረኺቦም። ናይ ሎሚ ዓመት ዙር ፍላንደርስ ንዝሓለፉ ሸውዓተ ውድድራት ዝተዓወትሉ ተቐዳደምቲ ማለት ኣልቤርቶ ቤቲዮል፣ ማቲው ቫንደርፖል፣ ካስፐር ኣስግሪን፣ ታደይ ፖጋቻን ዝሓቖፈ ብምንባሩ ካብቲ ብፍሉይነት ክካየድ ትጽቢት ዝተገብረሉ ውድድር እዩ። ብዘይካዚ ቤልጅማዊ ሬሜኮ ኤቨኖፐል ኣብዚ ናይ ሎሚ ዓመት ውድድር ንፈለማ ግዜ ክወዳደር ብምእታው ድማ ካብቲ ካልእ ነዚ ውድድር መቐረት ክኾኖ ትጽቢት ዝተገብረሉ እዩ። 11 ሃገራት ዓለም ብመንገዲ ተቐዳደምተን ነዚ ውድድር ተዓዊተናሉ። ቤልጁም ብ69 ዓወታት ኣብ ቅድሚት ትስራዕ ሃገር እያ። ሆላንድ 13፣ ጥልያን ድማ 11 ዓወታት ኣመዝጊበን። ንውድድር ቀሪቦም ካብ ዘለዉ 175 ተቐዳደምቲ እቶም 44 ኣብዚ ውድድር ንፈለማ ግዜኦም ዝሳተፉ ዘለዉ እዮም። ኣብዚ ውድድር ንራብዓይ ግዜኡ ኣብ ምስታፍ ዝርከብ ኤርትራዊ ኣባል NSN ቢንያም ግርማይ ማልያ ቁጽሪ 101 ለቢሱ ኣሎ። መባልዕቱ ክትከውን ተስፋ ንገብር። ነዚ ውድድር ሰለስተ ግዜ ተዓዊቱሉ ዝርከብ ቫንደርፖል ሸውዓተ ግዜ ምስ ቀዳሞት 10 ብምእታዉ ኣብ ቅድሚት ዝስራዕ ተቐዳዳማይ እዩ። ወንት ቫን ኣርተን ዲላን ቫን ባርለን ድማ ብሓሙሽተ ምስ ብሉጻት 10 ብምውድኦም ድሕሪ ቫንደርፖል ዝስርዑ ተቐዳደምቲ እዮም። ካብ ሓሙሽቲኦም ናይ ሞኒመንት ውድድራት እቲ ዝበዝሐ ብቅዲ ሶሎ ማለት ሓደ ተቐዳዳማይ በይኑ ኣጥቂዑ ዝተዓወተሉ ውድድር ፓሪስ ሩቤ እዩ። ፓሪስ ሩቤ 57 ውድድራቱ ብቅዲ ሶሎ መዛዘሚ ረኺቡ። ኤል ሎምባርዲ 52፣ ዙር ፍላንደርስ 50፣ ሚላን ሳንሬሞ 48፣ ሊየጅ ባስቶን ሊየጅ ድማ ብ40 ውድድራቱ ሓደ ተቐዳዳማይ ንዓባይ ጉጅለ በቲኽዋ ብዝኣተዎ ኣብ መወዳእታ ዕዉት ኮይኑ ወጺኡ። ጸወታ ክፍለም ቀጠልያ መብራህቲ ምስ ተወልዓሉ ኣባል ዩናይትድ ኣረብያን ኤምሬትስ ሮይ ኦሊቬራ ሓደጋ ምውዳቕ ኣጋጢምዎ ግን ተንሲኡ ቀጺሉ። ነዛ ውድድር ክዕወተላ ዝለዓለ ግምት ዝተዋህቦ ከም ወትሩ ታደይ ፖጋቻ እዩ። ንፖጋቻ ተኸቲሎም ድማ ማቲው ቫንደርፖል፣ ወንት ቫን ኣርት፣ ሬሜኮ ኤቨኖፐል፣ ማድስ ፔደርሰን፣ ፍሎሪያን ቨርመርች፣ ያስፐር ስቲቨን፣ ክሪስቶፈር ላፖርተ፣ ዮናስ ኣብርሃምሰን፣ ማቲዮ ትሬንቲንን ዕዉታት ናይዛ ውድድር ክኾኑ ቅድመ ግምት ዝተዋህቦም ተቐዳደምቲ እዮም። ኣብ ቀዳሞት ኪሎ ሜተራት ዝተፈጥረ መጥቃዕትታት ዕዉታት ብዘይምንባሮም ዓባይ ጉጅለ ብዘገምታያ ጉዕዞኣ ፈሊማ። ናይ ሎሚ ዓመት ዙር ፍላንደርስ ሸፊንዎ ዝርከብ 278 ኪሎ ሜተር ርሕቀቱ ኣብ ታሪኽ 110 ዓመታት ናይዚ ውድድር ብንውሓቱ ኣብ ሻድሻይ ደረጃ ዝስራዕ እዩ። ኣብ 1913 ዝተኻየደ 324 ኪሎ ሜተር ዝሸፈነ ውድድር ዙር ፍላንደርስ እቲ ዝነውሐ ተቐዳደምቲ ዝተጓዕዝዎ ውድድር እዩ። ኣብ 28 ኪሎ ሜተር 12 ዝኣባላታ ጉጅለ ካብ ዓባይ ጉጅለ ተፈንጭላ ኣብ ቅድሚት ተመስሪታ። ቤልጅማዊ ድራይስ ዴ ፑርተር፣ ኢጣልያዊ ኤድዋርዶ ዛምፖሪኒ፣ ስዊዘርላንዳዊ ሲልቫን ዲለር፣ ኣሜሪካዊ ሉኬ ላምፔርቲ ገለ ካብ ኣባላት ናይዛ ቀዳመይቲ ጉጅለ እዮም። ኣብዚ ህሞት ዓባይ ጉጅለ ብኣባል ዩናይትድ ኣረብያን ኤምሬትስ ዴንማርካዊ ማይክል በርግ ትቕለስ ኣላ። ኡራጋይ፣ ሞንጎልያን ሜክሲኮን ኣብዚ ናይ ሎሚ ዓመት ውድድር ዙር ፍላንደርስ ንፈለማ ግዜአን ዝሳተፋ ዘለዋ ሃገራት እየን። ስሎቬንያዊ ሻምፒዮን ዓለም ታደይ ፖጋቻን ቤልጅማዊ ሬሜኮ ኤቨኖፐልን ኣብ ታሪኾም ኣብ ሽዱሽተ ናይ ሞኒመንት ውድድራት ተረኺቦም። ፖጋቻ ኣብ ሓሙሽተ ቀዳማይ ኮይኑ ዝተዓወተሎም ውድድራት ንኤቨኖፐል ክስዕሮ እንከሎ፣ ኤቨኖፐል ድማ ኣብ 2023 ኣብ ዝተኻየደ ፖጋቻ ውድድሩ ዘቋረጸላ ውድድር ሊየጅ ባስቶን ሊየጅ ልዕሊ ፖጋቻ ላዕለዋይ ኢድ ሒዙ ወጺኡ። ኣብ 100 ኪሎ ሜተር ኣብ መንጎ 12 ዝኣባላታ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናይ 5 ደቂቕን 15 ካልኢትን ተዓቂኑ። 61 ካብዞም ኣብ ውድድር ዘለዉ 175 ተቐዳደምቲ ዝኾነ ናይ ፕሮፌሽናል ዓወት ዘይብሎም ተቐዳደምቲ እዮም። ንዙር ፍላንደርስ ኣከታቲሉ ዝተዓወተሉ ናይ መወዳእታ ተቐዳዳማይ ኣብ 2013 ከምኡ እውን ኣብ 2014 ዝተዓወተሉ ስዊዘርላንዳዊ ፋብያን ካንችላራ እዩ። ካብቲ ግዜ እቲ ንደሓር ነዚ ውድድር ኣከታቲሉ ዝተዓወተሉ ተቐዳዳማይ የልቦን። ኣብ 152 ኪሎ ሜተር ኣብ መንጎ ቀዳመይትን ዓባይ ዓባይ ጉጅለን ዝነበረ ናይ ግዜ ጋግ ናብ 4 ደቂቕን 50 ካሊትን ወሪዱ። ዓባይ ጉጅለ ብዩናይትድ ኣረብያን ኤምሬትስ ካብ ምቕላስ ኣየዕረፈትን። ጀርመናዊ ኒልስ ፖሊትን ቤልጁማዊ ፍሎሪያን ቨርመርችን ሓላፍነት ምስሓብ ዓባይ ጉጅለ ዝተረከቡ ኣባላት ዩናይትድ ኣረብያን ኤምሬትስ እዮም። ኣብ 192 ኪሎ ሜተር ቀዳመይቲ ጉጅለ ንከም ታደይ ፖጋቻ፣ ጂያኒ ቨርመርች፣ ቲም ቫን ዳይክ፣ ማድስ ፔደርሰን፣ ማግናስ ሸፊልድ፣ ሳሙኤል ዋትሶን፣ ክሪስቶፈር ላፖርተ፣ ያስፐር ስቲቨን፣ ፍሎሪያን ቨርመርች፣ ማቲዮ ትረንቲን፣ ማቴጅ ሞሆሪክ፣ ማቲው ቫንደርፖል፣ ወንት ቫን ኣርት፣ ሬሜኮ ኤቨኖፐልን ዝኣመሰሉ ስሙያት ተቐዳደምቲ ሓቒፋ ንዝነበረት ጉጅለ ናይ 56 ካሊት፣ ንዓባይ ጉጅለ ድማ ናይ ደቂቕን 59 ካሊትን ናይ ግዜ ጋግ ኣንጺፋትላ። ብዝሒ ውድድሮም ዘቋርጹ ዘለዉ ተቐዳደምቲ እናበዝሐ ይኸይድ ኣሎ። ኣውስትራልያዊ ሳም ዌልስፎርድ፣ ኖርወጃዊ ሶረን ዋረንስጆልድን ገለ ካብቶም ውድድሮም ኣቋሪጾም ዘለዉ ስሙያት ተቐዳደምቲ እዮም። ኣብ 200 ኪሎ ሜተር ኣብ ካልኣይቲ ጉጅለ ብሓባር ዝጸንሑ ተቐዳደምቲ ንቐዳመይቲ ጉጅለ ተሓዊሶማ። ዝተርፍ 78 ኪሎ ሜተር ናይዚ ውድድር ተዓዋቲኡ ዘፍልጥ ወሳኒ ጉዕዞ ክኸውን እዩ። ካብ ጉጅለ ሕጹያት ዕዉታት ኣቐዲሙ ዘይዕዉት መጥቃዕቲ ኣካይዱ ዝነበረ ታደይ ፖጋቻ ኣብ 226 ኪሎ ሜተር ብዝፈጠሮ ናህሪ እታ ጉጅለ ኣብ ዝተፈላለያ ንኡሳን ጉጅለታት ክትገማማዕ ጀሚራ። ኣሰር ፖጋቻ ዝተኸተለ እንኮ ተቐዳዳማይ ኣብ ናይ ሞኒመንት ውድድራት ቀንዲ መወዳድርቱ ዝኾነ ሆላንዳዊ ማቲው ቫንደርፖል እዩ። እዞም ክልተ ተቐዳደምቲ ኣብ ናይ መወዳእታ 20 ናይ ሓደ መዓልቲ ውድድራት ነፍሲ ወከፎም ኣብ 10 ውድድራት እቲ ሓደ ኣብ ልዕሊ እቲ ሓደ ዝለዓለ ደረጃ ኣመዝጊቡ ወጺኡ። ስሎቬንያዊ ሻምፒዮን ዓለም ታደይ ፖጋቻ ካብ 2019 ንደሓር ኣብ 15 ውድድራት ኣንጻር ካልኣዩ ኣብ ቅጽበታዊ ውድድር ኣብ ዝበጽሓሉ ኣብ ሓንቲ ውድድር ጥራዩ ተሳዒሩ። ኣብ 2024 ኣብ መበል 11 መድረኽ ቱር ደ ፍራንስ ብዮናስ ቪንጌጋርድ፣ ኣብ ዝተረፉ 14 ውድድራት ምስ ካልኣይ ኣብ ሕንጻጽ ኣብ ዝበጽሓሉ ፖጋቻዩ ኣብ መወዳእታ ዕዉት ኮይኑ ወጺኡ። ፖጋቻ ንመወዳእታ ግዜ ንካልኣዩ ብቕጽበታዊ ውድድር ስዒሩ ዓወት ዘመዝገበሉ ውድድር ኣብ ቀዳማይ ናይ ሞኒመንት ጸወታ ናይዚ ዓመት ሚላን ሳን ሬሞ ንብሪጣንያዊ ቶማስ ፒድኮክ ዝሰዓረዩ። ሎሚ ዓመት ግን ዘይከም ዝሓለፉ ዓመታት ኣንጻርቲ ልዕሊኡ ናይ ቅጽበታዊ ውድድር ዓቕሚ ዘለዎ ማቲው ቫንደርፖል እዩ ክጸምድ። ፖጋቻ ኣብ ዝቕጽሉ ኪሎ ሜተራት ንቫንደርፖል ቆሪጽዎ ክኸይድ እንተደኣ ዘይክኢሉ ዓቢ ዋጋ ክኸፍል እዩ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ፖጋቻን ቫንደርፖልን ንረሜኮ ኤቨኖፐል ናይ 30 ካሊት፣ ንማድስ ፔደርሰን፣ ወንት ቫን ኣርትን ናይ ደቂቕን 7 ካሊትን፣ ንከም ፍሎሪያን ቨርመርች፣ ማግናስ ሸፊልድ፣ ያስፐር ስቲቨን፣ ክሪስቶፈር ላፖርተ፣ ቲም ቫን ዳይክን ዝርከብዋ ጉጅለ ድማ ናይ 2 ደቂቕን 14 ካሊትን ናይ ግዜ ጋግ ኣንጺፎምላ። ጸወታ ንኽዛዘም 18 ኪሎ ሜተር ምስ ተረፎ ታደይ ፖጋቻ ምስ ማቲው ቫንደርፖል ብሓንሳብ ናብ መስመር ቅጽበታዊ ውድድር ምእታው ሓደገኛነቱ ግዲ ተረዲእዎ፣ እቲ ዘይምሕር ስካትኡ ሃሪሙ ንቫንደርፖል ፍልልይ ኣንጺፉ ናይ ሶሎ ጉዕዞኡ ጀሚሩ። ፖጋቻ ዝሓለፈ ዓመት እውን ካብ ተመሳሳሊ ርሕቀት ማለት ጸወታ ንኽዛዘም 18 ኪሎ ሜተር ምስ ተረፎ ብዝፈነዎ መጥቃዕቲ እዩ ዕዉት ቱር ፍላንደርስ ኮይኑ ነይሩ። ናይ መወዳእታ ዓወት ታደይ ፖጋቻ ቅድሚ 15 መዓልታት ኣብ ሚላን ሳን ሬሞ እዩ። ፖጋቻ ንቱር ፍላንደርስ ንሳልሳይ ግዜ ምስ ዝዕወተሉ ምስ ወነንቲ ናይዚ ክብረ ወሰን ዝኾኑ ተቐዳደምቲ ክመዓረ እዩ። ንፋብያን ካንቸላራ ተኸቲሉ ድማ ክኸውን ክበቅዕ እዩ። ጸወታ ንኽዛዘም 9 ኪሎ ሜተር ምስ ተረፎ ታደይ ፖጋቻ ንቫንደርፖል ናይ 16 ካሊት ናይ ግዜ ጋግ ኣንጺፍሉ ናብ ዓወት ይምርሽ ኣሎ። ፖጋቻ ብዘለዎ ምስ ዝዕወት መበል 53 ናይ ሶሎ ዓወቱ ክጽምብል እዩ። ልክዕ ከም ኣቐዲሙ ዝተጻሕፈ ናይ ፊልም ስክሪፕት ታደይ ፖጋቻ ንውድድሩ ብ6 ሰዓትን 20 ደቂቕን 7 ካሊትን ብምዝዛም ንሳልሳይ ግዜኡ ተዓዋቲ ናይ ሞኒመንት ውድድር ቱር ፍላንደርስ ብምዃን 800 ናይ UCI ነጥቢ ወሲዱ። ኣባል ኣልፔሲን ማቲው ቫንደርፖል ብ34 ካሊት ድሒሩ ካልኣይ ደረጃ ብምሓዝ 640 ነጥቢ ወሲዱ። ኣብዚ ውድድር ንፈለማ ግዜኡ ዝተኻፈለ ሬሜኮ ኤቨኖፐል ብደቂቕን 11 ካሊትን ድሒሩ ሳልሳይ ተርታ ብምሓዝ 520 ነጥቢ ወሲዱ። ወንት ቫን ኣርት ራብዓይ፣ ማድስ ፔደርሰን ሓምሻይ፣ ያስፐር ስቲቨን ሻድሻይ፣ ፍሎሪያን ቨርመርች ሻውዓይ፣ ማቴጅ ሞሆሪክ ሻምናይ፣ ክሪስቶፈር ላፖርተ ታሽዓይ፣ ጂያኒ ቨርመርች ድማ 10ይ ተርታ ሒዞም። ኣባል NSN ኤርትራዊ ቢንያም ግርማይ ካብ ዕዉት ታደይ ፖጋቻ ብ6 ደቂቕን 56 ካሊትን ድሒሩ መበል 41 ተርታ ሒዙ ውድድሩ ዛዚሙ። ዕዉት ናይዛ ውድድር ታደይ ፖጋቻ መበል 111 ናይ ፕሮፌሽናል ዓወቱ ተጎናጺፉ። ሆላንዳዊ ማቲዩ ቫንደርፖል ድማ ንመበል 25 ግዜኡ ካልኣይ ተርታ ሒዙ። ፖጋቻ ኣብዚ ዓመት ዛጊት ተኻይደን ካብ ዘለዋ ክልተ ናይ ሞኒመንት ውድድራት ማለት ሚላን ሳን ሬሞን ዙር ፍላንደርስን ብምዕዋት ድምር ናይ ሞኒመንት ዓወታቱ ናብ 12 ኣበሪኹ። ካብቲ ናይ ኩሉ ግዜ ዝለዓለ ዓወታት ዘለዎ ኤዲ መርክስ ድማ ብሸውዓተ ዓወታት ድሒሩ ንቤልጅማዊ ሮጀር ደ ቭላሚኒክ ብሓንቲ በሊጹ ኣብ ካልኣይ ተርታ ተቐሚጡ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።